ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎሚ ሶኒ 20 ጥቅምቲ ፍርቂ መዓልቲ ንፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ንምክትታልኩም ብኸብሪ ዝዕድም ኣርሴማ ኣስመሮም እየ። ብቐንዲ ነጥብታት ፍልም። ኣብ ዞባ ዓንሰባ ኮም ዝሰረቱ ወፈራታት ልምዓት ብስፍሓት ክትግበር እዩ። ኣብ ምህዳፍን ገብገብን ዝተሃንጻ ክልተ ዲጋታት ህይወት ነበርቲ ኣብ ምርጋእ ኣስተዋጽኦ ይገብራ ኣለዋ። ኣብ ንኡስ ዞባ እምኒ ሓይሊ ሓረስቶት ዝነቐጸ ኣእካል ክእክቡ መዘኻኸሪ ቀሪቡ። ኣሜሪካ ክልተ ውልቀ ሰባትን ሽዱሽተ ኩባንያታትን ቻይና ኣብ ጸሊም መዝገብ ከም ዘስፈረት ኣፍሊጣ። ኣብ ኣይቮሪ ኮስት ኣብ ዘመተ ፕረዚደንታዊ ምርጫ ብዝተወልዐ ቀቢላዊ ግጭት ሰብኣዊ ክሳራ ወሪዱ። ሃገራት ኤውሮጳ ፋኺሰንኦ ንዝጸንሓ እገዳታት ምንቅስቓስን ቅጥዕታት ማሕበራዊ ምርሕሓቕን ዳግማይ የጽንዖ ኣለዋ። ዝርዝር ዜና። ኣብ ዞባ ዓንሰባ ብሓፈሻ፣ ኣብ ንኡስ ዞባታት ኣስማጥን ሓልሓልን ድማ ብፍላይ ኮም ዝሰረቱ ወፈራታት ምዕቃብ ማይን ሓመድን፣ ጽገና መስመራት መጓዓዝያን ምፍዋስ ማይ ኮዖታትን ብስፍሓት ክትግበር ኣመሓዳሪ ዞባ ኣምባሳደር ዓብደላ ሙሳ ኣዘኻኺሮም። ኣምባሳደር ዓብደላ ሙሳ ብኣዛዚ እዚ ህዝባዊ ሰራዊት ብርጋደር ጀነራል ተኽለ ልብሱ ተሰንዩ ካብ 14 ክሳብ 16 ጥቅምቲ ኣብ ንኡስ ዞባታት ኣስማጥን ሓልሓልን ንዝሰላሰል ዘሎ ህንጻዊ፣ ልምዓታውን ሕርሻውን መደባት ኣብ ዝተዓዘበሉ፣ ማሕበራዊ ኣገልግሎት ንምስፋሕን ንምምዕባልን ዝካየድ ጻዕሪ ንምዕዋት ተሳትፎ ኮም መሰረታዊ ከም ዝኾነ ገሊጹ። እቶም ሰብ መዚ ካብ ምምሕዳር ከባቢ ሃውሽ ናብ ኦሮታን ኢራን ዝኣቱ ሓድሽ ጽርግያን መስርሕ ህንጸቱን ድሕሪ ምዕዛብ፣ ብሓደጋታት ንፋስን ዝናብን ዚንጎን ዝተቐንጠጠ ኣብያተ ትምህርቲ ኣስማጥን ሓልሓልን ንምትዕርራይ መደብ ከም ዘሎ ሓቢሮም። ኣብ ሓውሲ ከተማ ሓልሓል ከባቢ ዓዲ ሕዝባይ ብዝተሰርሓ ዲጋታት ዝለምዕ ዘሎ ከባቢ ኣብ ዝበጽሕሉ ድማ፣ መስኖኣዊ ሕርሻ ኣማዕቢልካን ምሩጽ ኣዝርእቲ ተጠቒምካን ምህርቲ ምኽዕባት ብሰፊሑ ከም ዝስርሓሉ ብምጥቃስ፣ ዘራእቲ ካብ ተርእዮ ባልዓትን ጸያቕ ማዕጺድን ንምክልኻል ሓረስቶት ተቐላጢፎም ዝኣኸለ ምህርቶም ክእክቡ ኣዘኻኺሮም። ኣምባሳደር ዓብደላ ሙሳ ብተመሳሳሊ ኣብ ንኡስ ዞባ ሓጋዝ ኣብ መስርሕ ጽገና ዝርከብ መስመራት መጓዓዝያ፣ ኩነታት ዘራእቲ፣ ኣብ ከባቢ ግላስ ጽገና ዝተገብረሉ ቢንቶ፣ ፕሮጀክት ማይ ምምሕዳር ከባቢ ዓዲ ዑመር፣ መሰረታዊ ጽገና ዝግበረላ ዘሎ መደበር ጥዕና ከርመድን ክስራሕ ዝተወጠነ ዲጋ ሙሩኒን ተዓዚቡ። ኣብ መወዳእታ ኣምባሳደር ዓብደላ ዜጋታት ኣብቲ ዝሰላሰል ዘሎ መደባት ልምዓት ንዘርእይዎ ዘለዉ ተሳትፎ ብምምጓስ ብዝለዓለ ክቕጽልዎ ተላብዮም። ኣብ ንኡስ ዞባ ኣፍዓበት ምምሕዳራት ከባቢ ምህዳፍን ገብገብን ዝተሃንጻ ክልተ ዲጋታት ሎሚ ዓመት ብዝነበረ ህጡር ክራማት ዝኣክል ማይ ብምሓዘን ጽፍሓውን ትሕተ ባይታውን ትሕዝቶ ማይ ኣብ ርእሲ ምህብታመን ህይወት ነበርቲ ኣብ ምርጋዕ ዓቢ ኣስተዋጽኦ ይገብራ ኣለዋ። እተን ብልዕሊ 6 ሚልዮን ናቕፋ ዝተሃንጻን ነፍሲ ወከፈን ልዕሊ 120,000 ሜተር ኪዩብ ማይ ናይ ምሓዝ ዓቕሚ ዘለወንን ዲጋታት ጠለባት ሰብን ጥሪትን ብምምላእ ንኡስ ሕርሻዊ ልምዓት ንምትግባር ኣበርክቶ ክህልወን እዩ። ነበርቲ ንኤሪና ኣብ ዝሃብዎ ሓበሬታ፣ እተን ዲጋታት እኹል ማይ ብምውህላለን ኣብቲ ከባቢ ክረአ ዝጸንሐ ዋሕዲ ማይ ሰብን ጥሪትን ከም እተፈትሐ፣ ልምዓት መስኖ ንምትእትታው ድማ ተበግሶታት ይውሰዱ ከም ዘለዉ ሓቢሮም። ንነብሶምን ንጥሪቶምን ዝኸውን ማይ ንምርካብ ከቢድ ሃልኪ ከም ዝነበሮም ዝጠቐሱ ወሃብቲ ርእይቶ፣ እተን ዲጋታት ህዝቢ ኣብ ዝሳግመሉ ከባቢ ብምህናጸን ንጥርናፈ እውን ኣተባባዒ ሃዋህው ፈጢረን ከም ዘለዋ ገሊጾም። እተን ዲጋታት ኣብ ስነ ህይወታዊ ብዙሕነት እውን ርኡይ ለውጢ ኣምጺኤን ከም ዘለዋ ዝሓበረ ኣባል ቤት ጽሕፈት ሚኒስትሪ ሕርሻ ኣብ ንኡስ ዞባ ኣፍዓበት ኢንጂነር ክፍላይ ረዘነ ብወገኑ፣ ዝስተ ማይ ንምርካብ ሰዓታት ዝጓዓዝ ዝነበረ ህዝቢ እውን እፎይታ ከም ዝረኸበ ኣፍሊጡ። ኢንጂነር ክፍላይ ኣብ መወዳእታ ነተን ዲጋታት ካብ ድበት ንምክልኻል ህዝቢ ብወፈራታት ዛላታትን ከትርታትን ክሰርሕ ተላብዩ። ሓረስቶት ንኡስ ዞባ እምኒ ሓይሊ ተኽእሎታት ጸያቕ ማዕጺድን ስግኣት ወራር ኣንበጣን ኣብ ግምት ብምእታው ዝነቐጸ ዘራእቶም ብዝቐልጠፈ ክእክቡ ቤት ጽሕፈት ሚኒስትሪ ሕርሻ እቲ ንኡስ ዞባ ኣዘኻኺሮም። ሓላፊ እቲ ቤት ጽሕፈት ኣቶ መንግስቲ ጠዓመ ንኤሪና ኣብ ዝሃቦ ሓበሬታ፣ ኣብ 15,000 ሄክታር ተዘሪኡ ዘሎ ኣዝርእቲ ገሊኡ ኣብ ምሽዋትን ምምዓጉን፣ ገለ ድማ ነቒጹ ኣብ ደረጃ ምዕጻድ ከም ዝበጽሐ ብምጥቃስ፣ ሓረስቶት ንዝኣኸለ ዝራእቶም ዓጺዶም ብግቡእ ክእክቡ ኣተሓሳሲቦም። ተርእዮታት ባልዕ ኣንበጣ እውን ኣብ ጎረቤት ሃገር ኢትዮጵያ ብኣሰካፊ ደረጃ ጉድኣት የውርድ ብምህላዉ፣ እቲ ስግኣት ኣብ ቦትኡ ምዃኑ ዝጠቐሰ ኣቶ መንግስ፣ ብሓያል ጻዕሪ ዝተረኽበ ሕርሻዊ እቶት ብባልዕ ንኸይጥቃዕ ምክትታል ሕብረተሰብ ክሕይል ኣዘኻኺሮም። ኣካያዲት ስራሕ ምምሕዳር ንኡስ ዞባ እምኒ ሓይሊ ወይዘሮ ትርሓስ ፍቓዱ ኣብ ዝሃበቶ ሓበሬታ፣ ኣቐዲሙ ሳላ ዝተገብረ እኹል ምድላዋት ኩነታት ዘራእቲ ጽቡቕ ከም ዘሎ ብምሕባር፣ ብርትዓዊ ዋጋ ኣገልግሎት ማሕረስ ዝህባ ናይ መንግስቲ ትራክተራት ኣብዚ ውጽኢት እዚ ልዑል ተራ ከም ዝነበረን ኣብሪሃ። ኣብ ንኡስ ዞባ ሓጋዝ ምሩጽ ኣዝርእቲ ብቐንዱ ድማ ብልቱግን ደቂቕ ዓይኒ ዓተርን ንምብዛሕ ዝካየድ ዘሎ ምርምራት ዝምስገን ውጽኢት ተረኺብዎ ኣሎ። ወኪል ኤሪና ሰመረ እዮብ ንዘዳለዎ ጸብጻብ ፍርቱና ዓንዶም ከተቕርቦ እያ። ኣብ ንኡስ ዞባ ሓጋዝ እቶትን እቶታውነት ሕርሻ ክብ ንምባል ሰብ ሞያ ሕርሻ ምሩጽ ኣዝርእቲ ናይ ምብዛሕ ምርምራት የካይዱ ኣለዉ። ዛጊት ብዝተኻየደ ምርምራት ጽቡቕ ውጽኢት ዝተረኽቦ ኣዝርእቲ ኣብ ባይታ ንኽፍተን ንሓረስቶት ክዕደል ምዃኑ ተፈሊጡ ኣሎ። ሓላፊ ሕርሻዊ ምርምር ሓጋዝ ኣቶ ሳላሓዲን እስማዒል ንኤሪና ኣብ ዝሃቦ ሓበሬታ፣ እቲ ምሩጽ ኣዝርእቲ ኣብ ሓጺር እዋን ዝኣቱ፣ ብርኩት ምህርቲ ዝህብ፣ ከምኡውን ሕማማትን ደርቅን ዝጻወር ምዃኑ ገሊጹ። 16 ዓይነት ዓሌታት ብልቱግ ኢና ፈተነ ነካይድ ዘለና። ቀንዲ ዕላምኡ ከኣ ኣብ እቶታውነት ማለት እዩ። ኣብዚ ንኡስ ዞባና ከም ዝፍለጥ ዋሕዲ ማይ ኣሎ፣ ኩሉ ግዜ ብተደጋጋሚ ንሪኦ ኢና። ሕጂ ነዚ ንኡስ ዞባና ክኸውን ዝኽእል ዓይነት ካብዞም 16 ዓይነታት ኣብ ምጽናዕ ኢና ንገብር ዘለና። ደቂቕ ዓይኒ ዓተር እውን ኣብዚ ንኡስ ዞባ ብዙሕ ኣይፍለጥን እዩ። ከም ዝፍለጥ ደቂቕ ዓይኒ ዓተር ኣብ ሓጺር ግዜ ዝኣቱ ኮይኑ፣ ካብ 55 ስጋብ 65 መዓልታት ዝኣቱ ኮይኑ፣ ከም ተወሳኺ እቶት ንሓረስቶት ይኸውን ማለት እዩ። ኣብ መደበር ፈተነ ሓጋዝ ኣብ 3.5 ሄክታር 16 ዓሌታት ብልቱግ ተፈቲኖም ዘተባብዑ ውጽኢት ከም ዝተረኽቦም ዝሓበረ ኣቶ ሳላሓዲን፣ ኣብ ሓጋዝን ዳዕሮታይን እውን ንምርምር ዘገልግል 3.5 ሄክታር ከም ዘሎ ኣፍሊጡ። ምድኳዕ፣ ምዝላይ፣ ምዕቃብ ማይን ሓመድን፣ ምቅይያር ዘርእን ግቡእ ምክትታልን ካብቶም ኣብ ምኽዕባት እቶት ዓቢ ኣስተዋጽኦ ዝገብሩ ንጥፈታት ምዃኖም ጠቒሱ ድማ፣ ሓረስቶት ምንጩ ዘይተፈልጠን ዘይተረጋገጸን ኣዝርእቲ ካብ ምጥቃም ክቑጠቡ መኺሩ። ሓረስታይ ምንጩ ዘይተፈለጠ ዓይነት ዘርኢ ክጥቀም የብሉን እየ ዝብል። ምኽንያቱ ብክኢላታት ዝተደገፈ፣ ምስ ክኢላታት ተመኻኺሩ እቲ ዓይነት ዘርኢ ክገብር ኣለዎ። ምኽንያቱ መብዛሕትኡ ግዜ ኣብዚ ዝረኣናዮ፣ ናይ ምብቋል ዘይበቆል ዓይነት እኽሊ እውን ገሊኦም ሒዞም ክፍትኑ ርኢናዮም ኢና፣ ኣብይዎም። ሕጂ ኩሉ ግዜ ምስ ሞያውያን፣ ምኽሪ ናይ ሞያውያን ክወስዱ ኣለዎም በሃሊ እየ። ምኽንያቱ ንዓመት ዝኣክል እንዲና ንሓስብ ዘለና፣ እቶት ከእቱ፣ ቀለብ ዓመት ከእቱ ኢልካ እንዳ ትሓስብ ዘለኻ፣ ንሱ ድማ ምስ ሞያውያን ተማኺርካ እቲ ዝሓሸ ዘርኢ ኣየን እዩ ተባሂልካ ክስታ ክትገብር ትኽእል ኢኻ። ንሕና እውን ቅሩባት ኢና ንዕኦም ክንሕግዝ ማለት እዩ። ነቑጣ ፈተነን ምርምርን ሓጋዝ ኣብ 2000 ዓመተ ምህረት እዩ ተመስሪቱ። ኣብ ዞባ ሰሜናዊ ቀይሕ ባሕሪ ተመሓላለፍቲ ሕማማት ብምግታእ ጥዕና ሕብረተሰብ ንምውሓስ ኮም ዝሰረቱ ሓባራዊ መደባት ጽሬት ከባቢ ብዝሓየለ ኣወዳድባ ክስራሓሉ ምዃኑ ተገሊጹ። ኣመሓዳሪት ዞባ ወይዘሮ ኣስመረት ኣብርሃ ምስ ኣመሓደርቲ ንኡስ ዞባታት ኣፍዓበትን ናቕፋን ቅሮራን ከምኡ እውን ክኢላታት ጥዕናን ካልኦት ኣካላትን ኣብ ዝገበረቶ ርክብ፣ ምውሓስ ጥዕና ከባቢ መሰረት ምሉእ ጥዕና ከም ዝኾነ ብምጥቃስ፣ ናይ ቀዳምነታት ቀዳምነት ክወሃቦ ብምዝኽኻር ብውህደት ክስራሓሉ ጸዊዓ። ዛጊት ብዝተኻየደ ጻዕሪ ንቕሓት ሕብረተሰብ እናበረኸ ብምምጽኡ ዘተባብዕ ውጽኢት ከም እተረኽበ ዝጠቐሰት ወይዘሮ ኣስመረት፣ ኣብተን ድሮ ኮም ዝሰረቱ ሓባራዊ መደባት ጽሬት ከባቢ ዘተግብራ ከባቢታት ተርእዮ ተመሓላለፍቲ ሕማማት ብሓፈሻ፣ ማይ ወለድ ሕማማትን መጠን ሞት ህጻናትን ከኣ ብፍላይ እናነከየ ከም ዝመጸ ንጸብጻባት ጥዕና ብምጥቃስ ኣረዲኣ። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ሰሜናዊ ቀይሕ ባሕሪ ኣቶ ረዘነ ፍስሓ ብወገኑ ኣብ ዝሃቦ ሓበሬታ፣ ጽሬት ከባቢ ንምሕላው ኣብ ዝሰላሰል ዕማም ንጡፍ ተሳታፍነት ኩሉ ዜጋ ኣገዳሲ ከም ዝኾነ ብምሕባር፣ ነዚ ንምሕያል ዝምልከተን ኣካላት ብውህደት ከዕዝዛ ኣዘኻኺሩ። ስዒቡ ዝቐርብ ሃገራዊ ዜና ሃሲ ዝኸበርኩም ተዓዘብትና ምክትታል ንክትቅጽሉ ደጊመ ብኽብሪ ዕድም። ኣሜሪካ ምስ መጓዓዝያ ባሕሪ ኢራን ምትእስሳር ከም ዝነበሮም ንዝጠቐሰቶም ክልተ ውልቀ ሰባትን ሽዱሽተ ኩባንያታትን ቻይና ኣብ ጸሊም መዝገብ ከም ዘስፈረት ኣፍሊጣ። እቲ ስጉምቲ ንዋይ ዘደስክልን ምስቶም ኩባንያታት ዝካየድ ንግዳዊ ንጥፈታት ዝዓግትን ምዃኑ ቤት ጽሕፈት ግምጃ ኣሜሪካ ሎሚ 20 ጥቅምቲ ኣብ ዘውጽኦ መግለጺ ሓቢሩ። እቶም ተኣጊዶም ዘለዉ ውልቀ ሰባትን ትካላትን ኣብ ልዕሊ ኢራን ጸኒዑ ዘሎ እገዳ ክለዓል ክተሓጋገዙ ከም ዝጸንሑ እውን ኣሜሪካ ወቒሳ ኣላ። ቻይና ነዚ ኣሜሪካ ዝወሰደቶ ሓድሽ ስጉምቲ ብትሪ ክትቃወሞ ከም እትኽእል ብኣግኡ ተኣሚቱ ኣሎ። ኣብ 2015 ካብ ዝተበጽሐ ኑክሌሳዊ ስምምዕ ኢራን ዝሰሓበት ኣሜሪካ፣ ኣብ ልዕሊ ኢራን ተደጋጋሚ እገዳታት ከተጽንዕ ከም ዝጸንሐት ዝፍለጥ ኮይኑ፣ ብውድብ ሕቡራት ሃገራት ኣብ ልዕሊ ኢራን ጸኒዑ ዝጸንሐ ናይ ኣጽዋር እገዳ ግና ብ18 ጥቅምቲ ከም ዘብቅዐ ጸብጻባት ይጠቕሱ። ኣሜሪካ ምስ ንግዳዊ ንጥፈታት ኢራን ምትእስሳር ንዘለዎም ውልቀ ሰባትን ትካላትን ካልኦት ሃገራትን እውን ክትእግድ ከም ዝጸንሐት ኣይርሳዕን። ኣብ ኣይቨሪ ኮስት ኣብ ሳልስቲ እዚ ኣብ ዝካየድ ዝነበረ ዘመተ ፕሬዚደንታዊ ምርጫ ብዝተወልዐ ቀቢላዊ ግጭት ሰብኣዊ ክሳራ ከም ዝወረደ ተቓሊሑ። ብሰንኪ እቲ ግጭት ብውሕዱ ሓሙሽተ ሰባት ከም እተቐትሉን ዓሰርተታት ከም ዝቖሰሉን ማዕከናት ዜና ንሰብ መዚ እታ ምዕራብ ኣፍሪቃዊት ሃገር ብምጥቃስ ሓቢረን። እቲ ግጭት ነቲ ዝመጽእ 31 ጥቅምቲ ክካየድ ተወጢኑ ዘሎ ፕሬዚደንታዊ ምርጫ ኣይቨሪ ኮስት ብኣሉታ ክጸልዎ ከም ዝኽእል ዝገለጸ ቁጠባዊ ውድብ ምዕራብ ኣፍሪቃ ማለት ኤኮዋስ ናብታ ሃገር ተዛታዪ ጉጅለ ከም ዝለኣኸ ኣፍሊጡ። ኣብ ሓያሎ ሃገራት ዞባ ምዕራብ ኣፍሪቃ ቀቢላዊ ግጭት ጠንቂ ሰብኣውን ጸጥታውን ክሳራታት ኮይኑ ከም ዘሎ ናይ ቀረባ ተዓዘብቲ ይጠቕሱ። ሃገራት ኤውሮጳ ብኣሰካፊ ደረጃ ዝላባዕ ዘሎ ካልኣይ ማዕበል ለብዒ ኮሮና ቫይረስ ንምቁጽጻር ኣፋኺሰንኦ ንዝጸንሓ እገዳታት ምንቅስቓስን ቅጥዕታት ማሕበራዊ ምርሕሓቕን ዳግማይ የጽንዕኦ ምህላወን ተቓሊሑ። ኣብታ ኣህጉር ጠቕላላ ቁጽሪ ብኮሮና ቫይረስ ዝተለኽፉ ናብ ኣስታት 7.1 ሚልዮን ተጸጋጊዑ ከም ዘሎ ኣብ ዝተገልጸሉ፣ ፈረንሳ፣ ኢጣልያ፣ ብሪጣንያን ስዊዘርላንድን ዝርከበአን ሃገራት ቁጽሪ ኣብ ሓደ ቦታ ክእከቡ ዝፍቀደሎም ሰባት ናብ ዝተሓተ ደረጃ ምውራድን ናይ ኣፍን ኣፍንጫን መሸፈኒ ምውዳይ ግድነታዊ ምግባርን ዝርከቦ ተረርቲ ስጉምትታት ወሲደን ኣለዋ። መንግስቲ ኢጣልያ፣ ምምሕዳራት ከተማታትን ዞባታትን ህዝቢ ብብዝሒ ዝእከበሉ ጎደናታትን ቦታታትን ንምዕጻው ስጉምቲ ክወስዳ ብምእዛዝ፣ ዝኾነ ዓይነት ህዝባዊ ምትእኽኻብ፣ ፌስቲቫላት፣ ዋዕላታትን ባይቶታትን ከይካየድ ከልኪሉ። መንግስቲ ስዊዘርላንድ እውን ካብ 15 ሰባት ንላዕሊ ዝእከበሉ ኣጋጣሚታት ክኽልክል እንከሎ፣ ኣብ ህዝባዊ ቦታታት ናይ ኣፍን ኣፍንጫን መሸፈኒ ምውዳይ ግድነታዊ ገይርዎ ኣሎ። መብዛሕትአን ሃገራት ኤውሮጳ ለብዒ ኮሮና ቫይረስ ዝፈጠሮ ቁጠባዊ ጸቕጢ ንምውጋድ ብዝብል ዕላማ ኣፋኺሰንኦ ንዝጸንሓ እገዳታት ዳግማይ ብምሉእነት ከም ዘየጽንዕኦ ይሕብራ እኳ እንተለዋ፣ ክኢላታት ግና እዚ ዝውሰድ ዘሎ ስጉምትታት ኣኻሊ ስለ ዘይኮነ፣ ኣህጉር ኤውሮጳ ናብ ምሉእ እገዳ ምንቅስቓስ ክትኣቱ ከም እትኽእል ይገልጹ ኣለዉ። ናይ መወዳእታ ዜና። ቪየትናምን ጃፓንን ቁጠባውን ጸጥታውን ዝምድናታተን ንምድልዳል ትማሊ 19 ጥቅምቲ ተሰማሚዐን። ክልቲኤን ሃገራት ኣብ ስምምዕ እዚ ዝበጽሓ ቀዳማይ ሚኒስትር ጃፓን ዮሺሂደ ሱጋ ከተማ ሃኖይ ናይ ሓደ መዓልቲ ዑደት ኣብ ዝገበረሉ እዩ። ቀዳማይ ሚኒስትር ጃፓን ምስ ቪየትናማዊ መዘንኡ ኑጌን ሹን ፉክ ኣብ ዝገበርዎ ሓባራዊ ጋዜጣዊ መግለጺ፣ ክልቲኤን ሃገራት ኣብ ኣገዳስነት ምውሓስ ሰላም፣ ጸጥታ፣ ናጽነት ምንቅስቓስን በረራን ብክሊ ማያት ባሕሪ ደቡብ ቻይና ከም እትረዳድኣ፣ ከምኡውን ጃፓን ንቪየትናም ወተሃደራዊ ንዋትን ቴክኖሎጂን ክትሸጠላ ኣብ ኣፈናዊ ስምምዕ ከም እተበጽሐ ሓቢሮም። ቀዳማይ ሚኒስትር ጃፓን ስልጣን ድሕሪ ምሓዙ ናይ ፈለማ ዑደቱ በተን ንሃገሩ ስትራቴጂካውን ቁጠባውን ኣገዳስነት ዘለወን ሃገራት ርሑቕ ምብራቕ ኤስያ ምጅማሩ፣ ዝምድና ሃገሩ ምስ ሃገራት ዞባ ኣስያን ምድልዳል ቀዳምነት መንግስቱ ምዃኑ ከም ዘነጽር ምስቲ ዞባ ቅርበት ዘለዎም ተንተንቲ ይሕብሩ። እንተኾነ ግን ሰፊሕ ክፋል ባሕሪ ደቡብ ቻይና ግዝኣታ ምዃኑ እትምጉት ቻይና፣ ጉዳይ እቲ ኣከራኻሪ ማያት ኣብ መንጎ ዝምልከተን ሃገራት ብዝካየድ ዲፕሎማስያዊ ዘተ ጥራይ ክፍታሕ ከም ዝኽእል ብምእማት፣ ዝኾነ ግዳማዊ ምትእትታው ዘምጽኦ ፋይዳ ከም ዘየለያ ትሕብር። በዚ ድማ ጃፓን ኣብቲ ዞባ ጽልዋኣ ንምዕባይ ትገብሮ ዘላ ምንቅስቓስ ካብ ቻይና ተሪር መልሰ ግብሪ ክወሃቦ ከም ዝኽእል ተንተንቲ ወሲኾም ይገልጹ። ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ። ዝኸበርኩም ተዓዘብትና ንስለ ምክትታልኩም ኣመስግን። ወገነይ ብሩኽ መዓልቲ።